ክልተ ቀንጸልቲ ስርሖም እንታይ ምዃኑ ከይተፋለጡ ሓዳር ይገብሩ። ድሓር ግና ንኽልተ ጸረ ዝኾኑ ትካላት ከም ዝሰርሑ ይፈልጡ። ነንባዕሎም ክቃተሉ ድማ ኣብ ውሽጢ ገዝኦም ኲናት ይኸፍቱ። ድሓር ከ እንታይ ይፍጠር? ሓቢርና ንከታተል። እዛ ሚስተር ኤንድ ሚስስ ስሚዝ ትበሃል ፊልም ብራድ ፒትን ኣንጀሊና ጆሊን ሰብ ሓዳር ኮይኖም ጆን ስሚዝ፣ ጄን ስሚዝ ዝብል ገጸ ባህሪ ሒዞም ዝተዋስኡላ እንትትከውን፣ ብድሕሪ ምስርሖም እውን ናይ ብሓቂ ተመርዕዮም ንኣስታት ሓሙሽተ ዓማውቲ ብሓባር ጸኒሖም እዮም። ሰላም፣ እዚ ናብ ሲኔማ እዩ። ከምቲ ልሙድ ተራእዩ ዘይፈልጥ ፊልም ሒዘልኩም መጺአ ኣለኹ። ሳብስክራይብ ብምባል ናብ ሲኔማ ይእተዉ። ሰናይ ምክትታል። ናብ ሲነማ ኣትየ። ፊልምና እንትትጅምር ክልቲኦም ኣብ እንዳ መጻወቲ ይኸዱ። መጻወቲ ሽጉጥ ምትኳስ ድማ ይጻወቱ። ፈለማ ንሳ ምትኳስ ዘይትኽእል መሲላ ነተን ዕላማታት ትስሕተን። ንሱ ግና ብዙሓት ይጭምት፣ ከም ስልማት ድማ ባምቡላ ይወሃቦ። ነዚ ዝረኣየት ሰበይቱ ድማ ካብ ናቱ ዝበዝሕ ዕላማታት ብምጭማት ዝዓበየ ባምቡላ ትወስድ። ሌላኦም ዝጅምር ኣብ ኮሎምቢያ እዩ። ክልቲኦም ንሓደ ማፍያ ንምቕታል ተኣዚዞም ኣብ ዝኸዱሉ እዋን ሃንደበት እቲ ዝነበርዎ ሆቴል ብፖሊስ ይኽበብ። እቶም ፖሊስ ከኣ ንበይኑ ዝረኸብዎ ሰብ ምፍታሽ ይጅምሩ። እዚ ዘይፈለጠት ጄን ሰተት ኢላ ናብዚ ሆቴል ትኣቱ። ምስቶም ፖሊስ ድማ ጎፍ ንጎፍ ትራኸብ። ከይፍተሽ ዝሰግአ ጆን ከኣ ምሳኣ እያ ኢሉ ሓቢሮም ይወጹ። ክልቲኦም ስርሖም እንታይ ምዃኑ ከይተዘራረቡ ክሰትዩ የምስዩ። ሰኺሮም ድማ ሓቢሮም ይሓድሩ። ንጽባሒቱ ቁርሲ የምጸላ፣ ብሓባር ይበልዑ። በዚ ዝተፋለጡ ድሕሪ 6 ወርሒ ንኽምርዐዉ መዓልቲ ይቖጽሩ። ክልቲኦም ኣብ ስርሖም ከይዶም ንመሓዙቶም ከም ዝምርዐዉ ዘለዉ ይነግርዎም። ናይ መሓዙቶም መልሲ ግና ቅድም ህድእ ኢልኩም ብደንቢ ተፋለጡ ዝብል እዩ ነይሩ። ንሳ ጆን ኮንስትራክሽን ከም ዝሰርሕ እያ ትፈልጥ። ንሱ ኸኣ ጄን ናይ ኮምፒተር በዓልቲ ሞያ ምዃና እዩ ዝፈልጥ። ሓቃዊ ስርሖም ከይተፋለጡ 6 ዓመት ይጸንሑ። ንግሆ ሓቢሮም ክገዝኦም እንትወጹ ቀለቤቶም እውን ሽዑ ዘውጽዎ ምሸት ገዝኦም እንትኣትዉ እዮም ዝመልስዎ። ንሳ ቀዲማ ኣትያ ድራር ሰሪሓ ትጸንሕ። ዘለዎም ፍሉይ ክእለት ከኣ ኣብ በይኖም እምበር ብሓባር ክኾኑ ኣይጥቀሙሉን። ሓደ መዓልቲ ጸሊም ካቦርታ ተኸዲና ክትወጽእ ክትብል ጎረቤቶም ንድራር ከም ዝዓደሞም የዘኻኽራ። ቀልጢፋ ከም ትምለስ ተዛሪባ ድማ ትኸይድ። ክልቲኦም ነናብ ሕቡእ ስርሖም ይኸዱ። ስርሖም ብትእዛዝ ሰብ ምቕታል እዩ። ዝቐትልዎም ሰባት ከም ዘለዎም ተነጊርዎም ናብቲ ዝርከብሉ ቦታ ይኸዱ። ንሱ ጠላዕ ክጻወት ዝመጸ መሲሉ ነቶም ዝተኣዘዞም ሰባት ይቐትሎም። ንሳ ከኣ ብሰልዲ ምስኡ ክትሓድር ዝኸደት መሲላ ነቲ ዝተባህለቶ ሰብ ቀቲላቶ ትሃድም። ክልቲኦም ኣብቲ እንዳ ጎረቤቶም ንድራር ኣብ ሰዓቶም ይርክቡ። እቶም ኣሰብኡት ናይ ስራሕ ወግዒ እንተውግዑ፣ እተን ኣንስቲ እውን ናይ ባዕለን ዕላል ሒዘን ትጽውት ኣምስዮም ይፈላለዩ። ጆን ናብታ ናይ ኮንስትራክሽን ኣቑሑት ዘቐምጠላ ገዛ ይኣቱ። ኣብ ውሽጢ ትርከብ ሕብእቲ ማዕጾ ከፊቱ ንታሕቲ ብምውራድ ኣብ ትሕቲ መሬት ዝሓብኦም ሽጉጥን ካላሽንን ምምራጽ ይጅምር። ይኾኑኒ እዮም ዝበሎም ድማ ናብ ባልጅኡ የእቱ። ንሳ እውን ብተራኣ ክሳብ ዝወጽእ ተጸብያ ነቲ ናይ ክሽነ ማሽን ብውሽጢ ትኸፍቶ። ኣብኡ ካብ ዝሓብአቶም ሽጉጥን ካላሽንን ድማ ምምራጽ ትጅምር። ክልቲኦም ልእኽቶ ኣለዎም፣ ቤንጃሚን ዳን ዝተባህለ ሰብ ምቕታል። በቲ ንሱ ዝሓልፈሉ መገዲ ጄን ቀዲማ ኣጥፊጣ ትጽበዮ። ካብኡ ግና ዘይተጸበየቶ ሰብ ናብቲ ቦታ ይመጽእ። እንተረኣየት ድማ ንሱ እውን ዕጡቕ እዩ። ዕላማኣ ከየበላሽወላ ሰጊኣ ቀዲማ ትትኩሰሉ። ንሱ ከኣ ተላዒሉ በቲ ዝተዓጠቖ ከቢድ ብረት ናብቲ ንሳ ዘላቶ ቦታ ይትኩስ። እቲ ጸሚዳቶ ዝነበረት ፈንጂ ተባሪዑ ድማ ናይ ክልቲኦም ዕላማ ይፈሽል። ቅድሚ ካብቲ ቦታ ምህዳሞም ግና ካብቲ ቃጸሎ ዝተረፈት ኮምፒተር ረኺቡ ሒዝዋ ይኸይድ። ብዘካየድዎ ምርመራ ድማ ዋንነታ ናይቲ ሰበይቱ ጄን ትሰርሓሉ ትካል ምዃና ይበጽሐሉ። ንሳ እውን እቲ ካብ ዕላማኣ ዘሰናኸላ ሰብ ብቪድዮ ቀሪጻቶ ስለ ዝጸንሐት ደጊማ ክትሪኦ ከላ ሰብኣያ ምዃኑ ትርዳእ። ጆን ምሸት ናብ ገዝኡ እንትኣቱ ከም ወትሩ ብቕሳነት ተይኮነስ ብስግኣት ተዋሒጡ ነበረ። ገና ካብ ምእታዉ ሰበይቱ ወይኒ ሒዛ ትጽበዮ። ንሱ ግና ስሚ ከይህልዎ ስለ ዝፈርሀ ናብ ተኽሊ የፍስሶ። ክልቲኦም ጸረ ኣብ ዝኾኑ ትካላት ስለ ዝሰርሑ ዘለዎም መማረጺ ሓዲኦም ንሓዲኦም ምቕንጻል እዩ። መግቢ ምስ ተቐረበ ተቐዳዲሙ ነቲ ካራ ይሕዞ፣ ነቲ ስጋ ድማ ባዕሉ ምምታር ይጅምር። ንሳ እውን ካልእ ካራ ስሒባ ምምታር ትጅምር። በሊዖም ምስ ወድኡ ድማ ክልቲኦም ካራኦም ኣቐሚጦም ናይ ስራሕ ዕላል ይጅምሩ። ጆን ንሰበይቱ ወይኒ ይቐድሐላ እሞ ነቲ ጥርሙዝ ናብ መሬት ይሰዶ። ጄን ብቕልጡፍ እቲ ጥርሙዝ ቅድሚ ምውዳቑ ትሕዞ። ጆን ቅልጣፈኣ ይግርመሉ። ንሳ ድማ ከይትፍለጥ ሰጊኣ መሊሳ ነታ ጥርሙዝ ትሰዳ። እቲ ወይኒ እውን ይፈስስ። ጆን መወልወሊ ዝኸውን ጨርቂ ከምጽእ ኢሉ ብምኻድ ሽጉጥ ሒዙ ይምለስ። ንሳ ግና ካብ ትቐትሎ ወጺኣ ምኻድ መሪጻ ናብ ማኪና ኣትያ ምህዳም ትጅምር። ደድሕሪኣ ክጎዪ ምስ ሓጹር ዝተጋጨወ ጆን ከይሓሰቦ ይትኩሰላ። ክቐትላ ዝሞከረ መሲልዋ ድማ ብማኪና ትገጭዎ። ጆን ናብ መሓዝኡ ከይዱ ኩሉ ነገር ይነግሮ። ንሱ ኸኣ ካብ መጀመርትኡ እውን ከም ዘይፈተዋ ደጊሙ ይነግሮ። ንሳ እውን ናብ መሓዛኣ ከይዳ ከም ዝተኮሰላ ምስ ነገረታ ከይቀደማ ንኽትቅድሞ ትመኽራ። ንጽባሒቱ ጄን ምስ መሳርሕታ መጺኣ ነዛ ገዛ ግልብጥብጥ ተብላ። እታ መጀመርታ ምስ ተላለዩ ዝተሰለመታ ባምቡላ ከይቀረየ ውሽጣ ይፍትሽኣ። ጆን ከኣ ምስ ጎረቤቱ ይመጽእ። እቲ ብሕቡእ ዘቐመጦ ጠያይቲ እውን ተወሲዱ ይጸንሖ። በዚ ዝሓረቐ ጆን ናብ ናይ ሰበይቱ ስራሕ ቦታ ይኸይድ። ብካሜራ ምስ ረኣየቶ ድማ ተዘይተመሊሱ ከም ትቐትሎ ትፍክረሉ። ኮይኑ ግና ብዘይተጸበይኦ ቦታ ስለ ዝመጸን ተቐላጢፈን ዶኩመንትታት ኣጥፊኤን ይሃድማ። ንኽትኩሰላ ዕድል ነይርዎ፣ ግና ኣይጨከነላን። ናይ ካልእ ኦፊስ ኣድራሻ ይረኽቡ። ጆን ድማ በይኑ ይኸይድ። ብሊፍት ክድይብ ከሎ ድማ ጠጠው ተብለሉ። ብናይቲ ሊፍት ካሜራ እንዳረኣየት ድማ ተዘይተመሊሱ ከም ተጥፍኦ ነጊራቶ ምንባራ ተዘኻኽሮ። ሕጂ እውን ተዘይተመሊሱ ነታ ሊፍት ቆሪጻ ከም ተጽድፎ ደጊማ ትፍክረሉ። ንሱ ከኣ ድሌትኪ ግበሪ ይብላ። እዚ ዝሰምዐት መሳርሕታ ድማ ተጓያ ነቲ ፈንጂ ትትኩሶ። እታ ሊፍት እውን ተቖሪጻ ትጸድፍ። ጽቡቕ ነገሩ ግና ንሱ ኣብ ካልእ ሊፍት እዩ ነይሩ። ንሱ እውን ሰበይቱ ክትቀትሎ ዝሞከረት መሲልዎ ይጉሂ። ንሳ ድማ ብሞት ሰብኣያ ሓዚና ኣብቲ ናይ መርዓ ሕቶ ዘቕረበላ ሆቴል በይና ኮፍ ኢላ ትነብዕ። ጆን ድማ ይመጽእ። ሕጂ ግን ኣመጻጽኡ ንፍትሕ እዩ። ቅድሚ ምፍታሕና ሓቢርና ንሳዕስዕ ኢሉ ድማ ካብ ወንበራ ይትስኣ። ኣብቲ ሽጉጥ ኮነ ካልኦት ነገራት ክሓብኡሉ ዝኽእሉ ቦታ ዝስዕስዑ ዘለዉ እንዳመሰሉ በብታራ ክፈታተሹ ጀመሩ። ብዛዕባ ሓዳር፣ ጥልመት እንዳዋግዑ ከለዉ ገዲፋቶ ብጉያ ናብ ሽቓቕ ገጻ ትኸይድ። ደድሕሪኣ ኸኣ ፈንጂ ይትኮስ። ህዝቢ ዕግርግር ምስ ጀመረ ሾሊኻ ትወጽእ። ንሱ እውን ይስዕባ። ናወጹ ከለዉ ድማ ሓደ ሰብኣይ ሰዓትካ ጢጢጥ ትብል ኣላ ይብሎ። ድምጺ ዘለዋ ሰዓት ከም ዘይብሉ ምስ ዘከረ ፈንጂ ኣብ ጅብኡ ከም ዝገደፈትሉ ተረዲእዎ ብቕልጡፍ ጃኬቱ ውጽኡ ይድርብዮ። ካብኡ ብማኪና እናሰዓባ ስልኪ ደዊሉ ይፈትዋ ምንባሩ ይነግራ። ንሳ እውን ከምኡ። ገዝኦም ከይዶም ጸገማቶም ንኽፈትሑ ይሰማምዑ። በታ ኩሉ ግዜ ዝኣትወላ መገዲ እንትኣቱ ድማ ኣድፊጣ ጸኒሓ ብማኪና ትገጭዎ። ወሪዳ ናብ ውሽጢ ገዛ ምስ ኣተወት ንሱ እውን ይስዕባ። ንሳ ግና ካላሽና ዓሚራ ክሳብ ዝኣቱ ትጽበ ኣላ። ንሱ ኸኣ ጓሪሑ ናብ ሳልሳይ ደብሪ ሓኺሩ ይድይብ። ንኲናት ዝኸውን ዕጥቁ ድማ ይዳሉ። ብላዕሊ ድምጺ ዝሰምዐት ጄን ከላሽና ናብቲ ኣስካላ ገጽ ዕላማ ትገብሮ። ብመስትያት ገይሩ ክርእያ ክብል ንሳ ቀዲማ ተኹሲ ትኸፍት። ገዛ ናብ ዓውደ ኲናት ይቕይርዋ። ክልተ ንፉዓት ተኮስቲ ንቑሩብ ይሰሓሓቱ። ንሳ ብኽልተ ካላሽን ናብ ባሬት ምትኳስ ቀጸለት። ክሽነ ብዓረር ሓመስዋ። ፍሪጅ፣ ፎርኖ ኩለን ኣዕንዮም ክሽነ የባርዕዎ። በቲ ባርዕ ምኽንያት ድማ ጠያይቶም ካብ ኣእዳዎም መንዚዐን ይወድቃ። ብድሕሪኡ ናብ ቅልስ ይኣትዉ። እቲ ጎንጺ ካብ ጠያይቲ ናብ ካራን ባዴላን ተቐየረ። ኢድ ብኢድ ገጢሞም እውን ጄን ካብ ሰብኣያ ኣይነኣሰትን፣ እኳ ደኣስ ክተጥቅዖ ጀመረት። ካብኡ ጆን ናይ ሰበይቱ ካላሽን፣ ጄን ከኣ ናይ ሰብኣያ ሽጉጥ ብቐረባኦም ረኺቦም ቴንሽን ተኣሳሰሩ። ጆን ግና ምጭካን ኣብይዎ ከላሽኑ የውርድ። ንሳ እውን ከምኡ። ግና ኣብ ውሽጢ ክልተ መዓልቲ ንኽቃተሉ እዮም ተኣዚዞም። ኣብ ክንዲ ምቅታል ግና ምፍቓር ይመርጹ። ኣብቲ ዘዕነውዎ ገዝኦም ከኣ ከም ቀደሞም ናብ ምትሕቑቓፍን ምስዕዓምን ይኣትዉ። ዝግበር ገይሮም ምስ ወድኡ ከኣ ብስባር ብርጭቆ ጽማቕ ይሰትዩ። ንጽባሒቱ ከምቲ ልሙድ ቁርሲ የምጸላ። ከም ዝተዓረቑ ዝፈለጡ ሓለፍቶም ከኣ በዚ ተቖጢዖም ንዕኦም ዝቐትሉ ሰባት ናብ ገዝኦም ይሰድሎም። እዞም ሰባት ፈለማ ብመስኮት ቦምብ ይስንድዉ። እዚ ዝረኣዩ ሰብ ሓዳር ከኣ ተጓዮም ናብ ሕቡእ ቦታ ወሪዶም ናይ ሓባር ጸላኢ ብሓባር ንምምካት ይዳለዉ። ሓለፍቶም ግና ማዕረ ክንደየናይ ንፉዓት ምዃኖም ስለ ዝፈልጡ ሰባት ጥራሕ ተይኮነስ ሮቦት እውን እዮም ሰይደምሎም። ካብቲ ሕቡእ ቦታ ወጺኦም ኣዕርዮም ከይረሓቑ ከለዉ እቲ ዝጸመድዎ ፈንጂ ይትኮስ። እቶም ሰብ ሓዳር ግና ሕጂ እውን ካብ ሞት ንቑሩብ ይተርፉ። ገዝኦምን ንብረቶምን ዓንዩ ምስ ረኣዩ ሕኒኦም ክፈድዩ ጉዕዞ ጀመሩ። ሕጂ እውን ግን ጸላእቶም ይስዕብዎም። ጄን ናይታ ማኪና ናይ ድሕሪት ማዕጾ ከፊታ ንጆን ክትኩሰሎም ቦታ ትቐይሮ። ናይ ጸላእቶም መካይን ግና ብዓረር ዘይነኩል ቤትሮ እዩ ዘለወን። ኢድ ብኢድ ቅልስ ተዘይኮይኑ ብጥይት ከም ዘይኽእልዎም ምስ ተረድኡ ጄን ቅልጣፈ እታ ማኪና ቀነሰቶ። ካብቶም ጸላእቲ ሓደ ካብ ማኪና ምስ ወጸ ኸኣ ጆን ብሓጺን ይሃርሞ። በቲ መስኮት ድማ ቦምብ የእትወሎም። እታ ማኪና እውን ትቃጸል። ሓደ ጸላኢ እውን ከምኡ ብሓደ ገጽ እታ ማኪና ዘሊሉ ምስ ኣተዎም በቲ ሓደ ማዕጾ ይጽድፍዎ። ኣብኡ ከላ ጄን ንስሃ ትጅምር። ወለዳ ቆልዓ ከላ ከም ዝሞቱን እቶም ኣብ መርዓኣ ወለዳ መሲሎም ዝመጹ ሰባት ተዋሳእቲ ምንባሮምን ነገረቶ። ጆን ግና ምስ ናይ ብሓቂ ወለዱ ከም ዘፋለጣ ይነግራ። ብብዙሕ ተኣምር ካብ ጸላእቶም ይሃድሙ። መጀመርታ ናብ መሓዝኡ ይወስዳ። እቲ መሓዝኡ ከኣ ብዙሓት ጸላእቲ ስለ ዘፍረዩ ዓዲ ለቒቖም ክኸዱ ከም ዘለዎም ይምዕዶም። በዚ ሓሳብ ዘይተሰማምዑ ሰብ ሓዳር ከኣ ብናይ ጂን መሓዛ ተሓጊዞም ነቲ ክቐትልዎ ዝተላእኹ ሰብ ንምሓዝ ይውስኑ። ሰበይቱ ብደገ ኮይና እናሓገዘቶ ንሱ ኣትዩ ነቶም ሓለውቲ ይቐትሎም። ነቲ ተደላዪ ድማ ዓጊቱ ይወስዶ። ስለምንታይ ብኽልተ ናይ ስለያ ትካላት ክትቕተል ከም ዝተደለየ እውን ይሓትዎ። ክምልስ ፈቓደኛ ብዘይምንባሩ ዓቕላ ዝጸንቀቐት ጂን ሓይሊ ምጥቃም ትጅምር። በትሪ ዝበዝሖ ቤንጃሚን ከኣ ንሱ ክቕተል ከም ዘይተደለየን ክልቲኦም ናይ ስለያ ትካላት ኮነ ኢሎም ነዞም ሰብ ሓዳር ነንባዕሎም ንኸቃትልዎም ደልዮም ናብ ሓደ ቦታ ከም ዝሰደድዎም ይነግሮም። ስለ ዘይተቓተሉ ከኣ ሕጂ ክልቲኦም ትካላት ተሓባቢሮም ንኽልቲኦም ክቐትሉ ይብገሱ። እዚ ኩሉ ክሳብ ዝነግሮም ግና ኣብ መዓንጥኡ ኣድራሻ ሓባሪ መሳርሒ ሓቢኡ ነይሩ እዩ። ጆን ነዚ ዝተሓብአ መሳርሒ ዝረኸቦ ኣዝዩ ምስ ረፈደ እዩ። ጸላእቲ ብሄሊኮፕተር ከይቀረየ መጹ። እቶም እግረኛታት ዕጡቓት ናብቲ ገዛ ተኣተዉ ግና ቤንጃሚን በይኑ ተኣሲሩ ጸንሖም። ጸላእቲ ብማኪናን ብነፋሪትን ኣሰር እዞም ሰብ ሓዳር ክረኽቡ ዳህሳስ ጀመሩ። ንሳቶም ግና ኣብ ፋኛትራ ኮይኖም ካብ ጸላእቶም ተሓብኡ። ኣብኡ ኮይኖም ከኣ ካብ ምህዳም ሓቢሮም ክሳብ መወዳእታ ምቅላስ ወሰኑ። ናብ ሓደ ናይ ዕዳጋ ማእከል ዝኾነ ዓቢ ህንጻ ክኣትዉ እንትብሉ ግና ጸላእቲ ብርሑቕ ረኣይዎም። ንሶም ከኣ ኣብቲ ህንጻ ውሽጢ ዝረኸብዎ ክዳውንትን ኣብ ጸልማት ዘርኢ መነጽርን ገይሮም ተዳለዉ። ኣብ ቅድሚኦም ዝረኸብዎ ጸላኢ ከኣ ጥይት ከይተኮሱ ድምጺ ከየስምዑ ብኢዶም ክቐትልዎም ጀመሩ። ካብ ጸላእቶም ከኣ ብርክት ዝበለ ጠያይትን ከራሩን ተዓጠቑ። ሕጂ እውን ግና ጥይት ከይተኮሱ እቲ ቅንጸላ ብኻራ ቀጸልዎ። ጄን ንጸላኢ ስሒታ ንሰብኣያ ኣብ ሰለፉ ትወግኦ። ንሱ ግና ዋላ ሓንቲ ኣይበላን። ሬሳ ብጾቶም ዝረኸቡ ጸላእቲ ግና ጥይት ምትኳስ ጀመሩ። እቶም ሰብ ሓዳር እውን እንዳተኮሱ ናብ ሊፍት ኣትዮም ናብ ካልእ ደብሪ ይኸዱ። ጄን ንሰብኣያ ብጌጋ እምበር ኮነ ኢላ ከም ዘይወግአቶ ነጊራ ይቕሬታ ትሓቶ። ንሱ ግና ሕጂ እውን ዋላ ሓንቲ ኣይበላን። ኣብቲ ዝደየብዎ ደብሪ እውን ዝበኣሰ ኲናት ጸንሖም። መሊሶም ድማ ናብ ካልእ ደብሪ ይድይቡ። ንሳ ስናይፐር ሒዛ ኣብ በርኽ ዝበለ ቦታ ኾነት። ንሱ ከኣ ኣብ ምድሪ ብካላሽን ተዋግኡ። ጄን ቦታኣ ብጸላእቲ ምስ ተኸሸፈ ብሓገዝ ሰብኣያ ቦታ ትቕይር። ኣብ ምድሪ ጎኒ ንጎኒ ሕቖ ንሕቖ እንዳተገላበጡ ንጸላእቶም ይድምስስዎም። ናይ ቀደም መሳርሕቶም ናይ ሎሚ ጸላእቶም ሓደ እኳ ከይትረፉ ንኹሎም ይውድእዎም። ፊልምና እውን ኣብዚ ትውድእ። መሪጽኩም ስለ ዝረኣኹምና ነመስግን። ዘለኩም ሓሳብ ርእይቶ ኣብ ኮሜንት ግደፉልና። ኣብ ቀጻሊ ክንሰርሐልኩም ትደልይዎ ፊልም እውን ንገሩና። ነዛ ቪድዮ ላይክ ምግባር እውን ኣበረታትዑና። ሳብስክራይብ ብምባል ናብ ሲኔማ ኣይተዉ። ኣብ ቀጻሊ ብኻሊእ መደብ ክሳብ ንምለስ ሰሰናዩ።